ክቡራት ሰማዕትና፣ ምሉእ ትሕዝቶ ዜና ሒዝና ቀሪብና ኣሎና። ኣንባቢ ዜና ዳናይት ተስፋዝጊ፣ ብቐንዲ ነጥብታቱ ክፍልም። ሃገራዊ ማሕበር ወለንታውያን ለገስቲ ደም ሳልሳይ ጉባኤኡ ኣቃኒዑ። ማእከል ጥዕና ኣኩዶ ብዑር ናይ ባህሪ ለውጢ ኣብ ምምጻእ ኣተኲራ ትሰርሕ ኣላ። ቻይና ብጉዳይ ኣከራኻሪ ባሕሪ ደቡብ ቻይና ምስ ሃገራት ደቡባዊ ምብራቕ ኤሽያ ክትዝቲ ድልውነታ ገሊጻ። ዝርዝራት ዜና። ኣብ 2013 ዝተመስረተ ሃገራዊ ማሕበር ወለንታውያን ለገስቲ ደም ኤርትራ፣ ኣብ ዝሓለፈ ኣርባዕተ ዓመታት ዘሰላሰሎ ንጥፈታት ብምግምጋም፣ ሓድሽ መደባት ንምብጋስ ብቕድሚ ትማሊ 2 ሕዳር ሳልሳይ ጉባኤኡ ኣቃኒዑ። ኣብቲ ኣብ ኣዳራሽ ምምሕዳር ዞባ ማእከል ዝተቓንዐ ጉባኤ፣ ዋና ዳይሬክተር ኣገልግሎት ጥዕና ኣቶ ብርሃነ ገብረትንሳኤ ንሚኒስትሪ ጥዕና ወኪሉ ኣብ ዘስምዖ ቃል፣ ኣብ ሓደጋ ዝወደቐት ህይወት ብዘይ መተካእታ ደም ክትድሕን ከም ዘይትኽእል ብምጥቃስ፣ ቀረብ እኹልን ውሑስን ደም ንምርግጋጽን ቀጻልነቱ ንምውሓስን ተራ ኩሉ ኣካል ሕብረተሰብ ክዓዝዝ ጸዊዑ። ትሕዝቶ ሃገራዊ ባንክ ደም፣ እቲ 90 ሚእታዊት ካብ ወለንታውያን ለገስቲ፣ 10 ሚእታዊት ድማ ካብ ቤተሰብ ተኣኪቡ ኣብ ኣገልግሎት ምድሓን ዝተወጽዐት ህይወት ከም ዝውዕል ዝገለጸ ኣቶ ብርሃነ፣ ወለንታዊ ልግሲ ደም ንምድንፋዕ ኣብ መንጎ ሃገራዊ ባንክ ደም ኤርትራን ሃገራዊ ማሕበር ወለንታውያን ለገስቲ ደምን ዘሎ ምትሕብባር ናብ ዝለዓለ ደረጃ ክብ ንምባል ይስራሕ ከም ዘሎ ኣብሪሁ። ፕረዚደንት ሃገራዊ ማሕበር ወለንታውያን ለገስቲ ደም ኤርትራ ብርጋዴር ጀነራል ተኪኤ ርእሶም ብወገኑ፣ ውሑስ ደም ኣብ ዓለም እቲ ዝበለጸ ናይ ህይወት ህያብ ምዃኑ ብምጥቃስ፣ ብስእነት ዝትካእ ደም እትሓልፍ ዘይትትካእ ህይወቶም ንኸይትህሉ ኩሉ ኣካል ብንቕሓት እጃሙ ከዕቢ ኣዘኻኺሩ። ጉባኤኛታት ኣብ ዝቐረበ ጸብጻብ ድሕሪ ዘካየድዎ ክትዕ፣ ማሕበር ድኻማቱ ብምልላይ ንምፍዋሱ ምስ ሚኒስትሪ ጥዕና ተሓባቢሩ ክነጥፍ ዝብል ርእይቶታት ኣቕሪቦም። ኣብ መወዳእታ ድማ 17 ቀወምትን ሰለስተ ተተካእትን ኣባላት ዝርከብዋ ፈጻሚት ሽማግለ መሪጾም። ማእከል ጥዕና ኣኩዶ ብዑር ንኡስ ዞባ እምኒ ሓይሊ ካብ 25 ጥቅምቲ ጀሚራ ብጉድለት ጽሬት ዝስዕቡን ዝመሓላለፉን ሕማማት ንምግታእ ዝዓለመ ጎስጓስ ብምክያድ ኣብ ነበርቲ ብሓፈሻ ተምሃሮ ድማ ብፍላይ ናይ ባህሪ ለውጢ ንምምጻእ ኣተኲራ ትሰርሕ ከም ዘላ ተገሊጹ። ሓላፊ እታ ማእከል ጥዕና ነርስ በርሀ ኪዳነ ንኤሪና ኣብ ዝሃቦ ሓበሬታ፣ ጠንቂ ናይ መብዛሕትኦም ኣብቲ ከባቢ ዝኽሰቱ ሕማማት ጉድለት ጽሬት ምዃኑ ብምጥቃስ፣ ነዚ ከም ባህሊ ንምስራጽ ኣብ ኣብያተ ትምህርቲ፣ ምምሕዳራት ከባብን ትካላት ጥዕናን ጎስጓሳት ይካየድ ከም ዘሎ ኣብሪሁ። በብግዜኡ ብዝካየድ ኣብ ጽሬት ዘተኮረ ጎስጓሳት ተርእዮ ተመሓላለፍቲ ሕማማት እናነከየ ከም ዝመጸ ዝሓበረ ነርስ በርሀ፣ ኣብዚ መዳይ እዚ ዝያዳ ብምድፋእ ኣብ ንጽህና ኣከባቢ ለውጢ ንምምጻእ ብውህደት ክስራሕ ምዃኑ ኣፍሊጡ። ኣብ ንኡስ ዞባ እምኒ ሓይሊ ክልተ መደበራት ጥዕናን ሓንቲ ትካል ጥዕናን ኣለዋ። ኣብ ከተማ ዓሰብ ናይ ሰለስተ ኣዋርሕ ሞያዊ ስልጠና ዝቐሰሙ 51 መንእሰያት ብ1 ሕዳር ተመሪቖም። ኣብቲ ስነ ስርዓት እቲ ስልጠና ኣካል ናይቲ ዓቕምታት መንእሰያት ንምህናጽን ንምምዕባልን ዝካየድ ዘሎ ጻዕሪ ምዃኑ ክግለጽ እንከሎ፣ ሰልጠንቲ ንዝቐሰምዎ ሞያ ብግብራዊ ስራሕ ከህብትሙ መዘኻኸሪ ቀሪቡ። ሓላፊ ሃማመተኤ ዞባ ደቡባዊ ቀይሕ ባሕሪ መንእሰይ ዑስማን ዓብደልቃድር ኣብ ዘስምዖ ቃል፣ መንእሰያት ብቐረባ ናይ ስራሕ ዕድል ክረኽብሉ ዝኽእሉ ሞያታት ተለልዮም እቲ ስልጠና ክቕጽል ምዃኑ ሓቢሩ። ኣመሓዳሪ ንኡስ ዞባ ዓሰብ ኣቶ ተስፋይ ዘርአ ብግዲኡ፣ ኣብ መንእሰያት ዝግበር ወፍሪ ኣብ መደባት ህንጸት ሃገር ዝግበር ወፍሪ ከም ዝኾነ ብምሕባር፣ እቲ ዝሰላሰል መደባት ኣድማዕነት ንኽህልዎ ኩሉ መዳያዊ ምድግጋፍ ምምሕዳር ከተማ ከም ዘይፍለዮም ኣረጋጊጹ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ብጉዳይ ባሕሪ ደቡብ ቻይና ምስ ሃገራት ደቡባዊ ምብራቕ ኤስያ ዘይተቃደወት ቻይና፣ ነቲ ኩነታት ንምህዳእ ምስተን ሃገራት ሓቢራ ክትሰርሕ ከም እትደሊ ኣፍሊጣ። ቀዳማይ ሚኒስተር ቻይና ሊ ኬክያንግ ብቕድሚ ትማሊ ኣብ ታይላንድ ኣብ ዝሃቦ መግለጺ፣ ሃገሩ እቲ ኣብ ባሕሪ ደቡብ ቻይና ተኸሲቱ ዘሎ ጉዳይ እጀታ ዝመንቀሊኡ ዘይምቅዳው ብዘተ ጥራይ ክፍታሕ ዘለዋ እምነት ብምንጻር፣ ምስ ዝምልከተን ሃገራት ክዝቲ ቅርብቲ ምዃና ኣረዲኡ። እጀታ ከም ዘለወን ዝምጉታ ሃገራት ንጸጥታዊ ውሕስነቱ ክሰርሓ ዘዘኻኸረ ቀዳማይ ሚኒስተር ኬክያንግ፣ ቻይና ኣብቲ ማያዊ ኣካል ንዝግበር ግዳማዊ ምትእትታው ብትሪ ከም እትቃወሞ ኣነጺሩ። ኣብ ከተማ ባንኮክ ዓመታዊ ዋዕልኦም ዘካይዱ ዘለዉ መራሕቲ ሃገራት ደቡባዊ ምብራቕ ኤስያ ማለት ኣስያን፣ ጉዳይ ባሕሪ ደቡብ ቻይና ሓደ ካብ ኣጀንዳታቶም ኮይኑ ገይሮም ይዝትይሉ ከም ዘለዉ ይጥቀስ። ቻይና ኣብቲ ማያዊ ኣካል ዝዓበየ እጀታ ከም ዘለዋ እያ እትምጉት። ብዘይካዚ ፊሊፒንስ፣ ኢንዶኔዥያ፣ ማሌዥያ፣ ቪየትናምን ደሴት ታይዋንን እውን ኣብቲ ብባህርያዊ ጸጋታት ሃብታም ምዃኑ ዝንገረሉ ባሕሪ ደቡብ ቻይና እጀታ ከም ዘለወን ይምጉታ። ዝሓለፈ ወርሒ ነሓሰ ኣብ ሰሜናዊ ምብራቕ ማያት ብራዚል ዝለሓኾን ገና ዘይነጽሀ ዘሎን ነዳዲ ኣብ ህይወት እንስሳታት ናይ ሞት ሓደጋ ከውርድ ከም ዝጀመረ ተገሊጹ። በቲ ላሕኲ ብርክት ዝበሉ ዓሳታት፣ ኣዕዋፍን ካልኦት እንስሳታት ባሕርን ከም ዝሞቱ ዝሓበሩ ጸብጻባት፣ ቀንዲ መስሕብ በጻሕቲ ኣብ ልዕሊ ዝኾነ ዕምባባታት ባሕሪ ከቢድ ሃስያ ከስዕብ ተኽእሎታት ከም ዘሎ ኣሚቶም። ነቲ ተርእዮ ንምጽራይ ብዝተኻየደ ንልዕሊ ክልተ ኣዋርሕ ዝቐጸለ ጻዕሪ፣ ዛጊት 2,000 ቶን ነዳዲ እኳ እንተተኣልየ፣ ምሉእ ብምሉእ ክነጽህ ነዊሕ ግዜ ክወስድ ከም ዝኽእል ግና ተገሊጹ። መንግስቲ ብራዚል እቲ ነዳዲ ካብ ቬንዙዌላ ዝነቐለ ምዃኑ እኳ ክወቅስ እንተጸንሐ፣ ቬንዙዌላ ግና ሓላፍነት ከም ዘይትወስደሉ ሓቢራ ኣላ። በቲ ዛጊት መንቀሊኡ ዘይተረጋገጸ ላሕኲ ነዳዲ፣ ኣብ ሰሜናዊ ምብራቕ ብራዚል ዝርከብ መስሕብ በጻሕቲ ዝኾነ ገማግም ባሕሪ ከም እተበከለ ተፈሊጡ ኣሎ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።